نيلو معن تاريخنا زجمر عسرتات تشحات تواقات داي نجزات سونغن بالمساس بزح متقعتي ناو كتما يوچان كقسكسون كلو ايو اتا كتما اعزي حدقنيا كونتاتنا هالوتن كرلخعا جانج جومباو استوهاله بطبب تايشي بتعم السلط انا منسي باندبت مصيو نتكونات يغيرو ግን ድማ እቲ ናይ ሓቂ ሓደጋ ካብቲ ዝመጽእ ዘሎ ሰራዊት ብቻ ይነበረን ኣብ ማእኸል እቲ ኩናት ንዓመታት ተዓሽጉ ዝነበረ ኣጋንንታዊ ሓይሊ ክፍትሐን ከሎ ጁምባኦ ድማ ብናይ ቀረባ ዓርኩ ዝፍጸሞ ዘሰንብት ጥልመት ይጽበዮ ነይሩ ሎሚ ጁምባኦ ነቲ ዝጠለሞ ዓርኩ ከመይ ገይሩ ከም ዝገጠሞን ነቲ ዝተኸልከለ ናይ ታይቺ ምስጥራዊ ሓይሊ ተጠቒሙኸ ንዓለም ካብ ጥፍኣት ከድሕና ይኽእል ዶ ይኽእልን ዝብል ብጣዕሚ መሳጢ ታሪክ ሒዝናልኩም ቀሪብና ኣለና እዚ ቪድዮ ክሳብ መወዳእታ እንትሕርኢኹምዎ ከም ትፈትውዎ ብጣዕሚ ርግጸኛ እየ መጀመርያ ግና ቻናልና ሳብስክራይብ ብምግባር ጀምሩ እሞ ኣብ መወዳእታ እንተፈቲኹምዎ ድማ ላይክ ብምግባር ቤተሰብና ኹኑ እዚ ፊልም ብቐጥታ ኣብ ማእኸል ሁከት እዩ ዝጅምር ዓሰርታት ሽሓት ናይ ዳይ ዓሌት ተዋጋእቲ ንምድሪ ሶንግ ንምድምሳስ እናገስገሱ ይመጹ እታ መንገዶም ዘላ ከተማ ዩቻንግ ትበሃል እንትኸውን ምክልኻላ ድማ ብሓደ ሊንሽዋን ዝተባህለ ኣዛዚ ሰራዊት ይምራሕ ነይሩ እቶም ወታደራት ብጣዕሚ ብርቱዓት ወላ እኳ እንተነበሩ እቲ ጸላኢ ኣዝዩ ብዙሕ ብምዃኑ ብቻ ግን ፍርሒ ክወሮም ይጅምር ድሕሪኡ መጥቃዕቲ ይጅምር ሰራዊት ዳይ ብዘሰንብድ ቅልጣፈ ብምንጻእ ወላ ናይ ኣየር ተዋጋእቲ እናተጠቐመ ነቲ ከተማ ናብ ምክልኻሉ ይሰብርዎ ኣሽሓት ጦራት እውን ከም ዝናብ ክዘንብ ይጅምር እቶም ተኸላኸልቲ ኩሉ ዓቕሞም ተጠቒሞም ወላ እኳ እንተተዋግኡ በዝሒ ግና ክመጣጠኑ ይከኣሉን ብዙሕ ከይጸንሐ ኣፍ ደገ ናይቲ ከተማ ብሓይሊ ይኽፈት እቲ ዳይ ኪንግ ዝተባህለ ንጉስ ድማ ሰራዊቱ ሙሉእ ብምሉእ ንኸጥቅዑ ይእዝዝ ኣብ ውሽጢ ከተማ ግና ወታደራትን ተራ ዜጋታትን ብሓባር ኮይኖም ኢዶም ንኸይው ይቃለሱ ነይሮም ኣብ መወዳእታ ተስፋ ዝቆረጹሉ ሰዓት ሓደ ዝተኸረ መንእሰይ መጺኡ ነቲ ኩነታት ይቕይሮ ብውሕድ ምንቅስቓስ ብቻ ነቶም መጥቃዕቲ ዝሰዱ ዝነበሩ ሰባት ብጣዕሚ ይረጋግጾም ስሙ ጃንግ ጁምባኦ እንትኸውን ንሱ ድማ ኣብ ቤት ትምህርቲ ታይቺ ዝተልጠነ ፍሉይ ተዋጋኢ እዩ ኣብ ጎኑ ከዓ ዋንያኦ እትበሃል ንእሽተይ ጓል ኣላ ክልቲኦም ኮይኖም ነቲ ማዕበል ዝመስል ጸላኢ ንድሕሪት ይመልስዎ እዚ ሰብ እዚ ኩሉ ነገር ክቕይሮ እዩ ንሱ ናይ ታይቺ መምህር እዩ ኣብ ካሊእ ቦታ ናይቲ ኩናት ድማ ሊንሽዋን ብሉጻት ተዋጋእቲ ናይቲ ንጉስ ይኸብብዎ ጁምባኦ ንክሕግዞ ሰዓቱ ይበጽሕ እታ ምስ ሊንሽዋን ትዋጋእ ዝነበረት ጓል ግና ዝደለየቶ ነገር ዝረኸበት ይመስል ንድሕሪት ትንሰሕብ ጁምባኦን ዋንያኦን ነቲ ሰራዊት እናመለሱን ከለው እታ ምስጢራዊት ተዋጋእት ድማ ሓደ ካብ ውሽጢ ከተማ ዝወሰደቶ ክቡር ነገር ንንጉስ ዳይ ትህቦ እቲ መኸተብቲ ከተማ ዘሎ ካብቲ ዝመስሎ ንላዕሊ ብርቱዕ ምዃኑ እውን እናደጋገመት ተጠንቅቆ እቲ ንጉስ ኣብ መጀመርታ ክሰምዓ ኣይደለየን ነይሩ እቲ ሓደጋ ናኡ ምስ ቀረበ ግና ሰራዊቱ ንድሕሪት ንኸንሳሕዎ ይእዝዝ ወታደራት ዳይ ክወጹን ከለው ግና በይኖም ኣይኮኑ ወፂኦም ነይሮም ኣብቲ ናይ ህውከት ግዜ ንዋንያኦ ማሪኾም ይወስድዋ ጁምባኦ ድማ ሽዑ ንሽዑ ክሳብ ኣብ ሓደ ዝተኸልከለ ዱር ዝበጽሕ ደድሕሪኦም ይስዕብ ኣብቲ ዱር ምስ ኣተው ግና ኩሉ ነገር ክቕየር ይጅምር እቶም ወታደራት በብሓደ እናጠፍኡ ይኸዱ እቲ መጥቃዕቲ ካብ ትሕቲ መሬት ዝመጽእ ዘሎ እዩ ዝመስል ኣብቲ ሰዓት ጁምባኦ ንዋንያኦ ንኽፈትሕዎ ይሓትት ሓደ ዘገርም ድምፂ ከዓ ይስማዕ እሞ ኣብቲ ጸልማት ዓብዪ ጽላሎት ይርአ እቲ ዝሃድኖም ዝነበረ ፍጡር እውን ይርአ እሞ ሓደ ዓብዪ ኣራዊት ኮይኑ ይጸንሖም ጁምባኦ ንዋንያኦ ድሒኑ ንኽትሕባእ ይነግራ እቲ ኣራዊት ናኡ ተመሊሱ ብጻዕዳ ሃሪ ንኡ ከኣስሮ ይፍትን ብሃንደበት ድማ ደስ ዝብል ናይ እምብልታ ዜማ ካብቲ ዱር ይስማዕ እቲ ኣራዊት ከዓ በቲ ድምፂ ዝተማረኸ ይመስል ሽዑ ንሽዑ ይረጋጋእ ጁምባኦ ድማ ነቲ ኣራዊት ትቋፅሮ ዘላ ሓንቲ ጓል እታ ናይ እምብልታ ተጻዋቲት ምዃና ይግንዘብ ጁምባኦ በቲ ሙዚቃ ብቻ ዘይኮነስ በታ ናይታ ጓል ግርማ እውን ይማረኽ እታ ጓል ግና ናብ ናታ መሬት ብምእታዎም ብቻ ክትኩርየሎም ትጅምር ጁምባኦ ይቅርታ ንሓተተ እንታይ ከም ዘጋጠመ ይረድኣ ሽዑ ኩነታቶም ምስ ሰምዐት መንነታ ክትገልጽ ወላ እኳ እንተዘይደለየት ክትሰዶም ግና ትሰማማዕ ዋንያኦ ግን ቅንኣ ክትሓባ ኣይከኣለትን ብኻሊእ ወገን ድማ ኣብ ከተማ ዩቻንግ ሊንሽዋን ተወሳኺ ሰራዊት ንኽልኣኽ ንሰበ ስልጣን ይልምን ግን ድማ እቲ በዓል ስልጣን ነቲ ሓደጋ ዋጋ ከይሃቦ ዕሽሽ ብቻ ይብሎ ሊንሽዋን ካብቶም ሰበ ስልጣን ዝኾነ ምንም ሓገዝ ስለ ዘይረኸበ ተስፋ ከይቆረፀ ካብቶም ተራ ሰባትን ተራ ተዋጋእትን ብምምልዋል ሓድሽ ፕላን ከውፅእ ይጅምር ቁሩብ ጸኒሑ ከዓ ጁምባኦ ንሊንሽዋን ክበጽሖ ይመጽእ ክልቲኦም ካብ ንእስነቶም ጀሚሮም ናይ ቀረባ ዕርኽቲ እዮም ነይሮም ሊንሽዋን ጁምባኦ ናብ ሰራዊት ተጸንቢሩ ነታ ኣብ ትሕቲ ቐጻሊ መጥቃዕቲ ዘላ ሶንግ ሃገር ንኽከላኸለላ ይሓቶ ጁምባኦ ግና
ድሕረዚ ከም ሓደ ተራሰብ ጥራይ ክነብር ከም ዝደሊ ብምግላጽ ብትሕትና ይምልሰሉ ቅድሚ ምውጽኡ ግን ካብ ጠረጴዛ ሓደ ቅርሺ ይወስድ እሞ ናይ ዘለዓለማዊ ህይወት ክኒናት ክበካ እየ ብምባል ቃል ይኣትወሉ በቲ ገንዘብ ድማ ንዋንያኦ ዝሐጉስ ናይ ንፋስ መዘናግዒ መጻወት ይዕድገላ ግዜ እናሓለፈ ምስከደ እቲ ታሪኽ ናብ ሓደ ምስጢራውን ዝተኸልከለን ቦታ የርእየና ኣብኡ ክልተ ዓበይቲ ሓለውቲ ሓደ ብርቱዕ ዕሹግ ይሕልው ኣለዉ ኣብ ትሕቲኡ ድማ ካብ ሓደ ዝተኸልከለ ወገን ዝኾነ ኣረጊት ሰብኣይ ን12 ዓመታት ተኣሲሩ ይርከብ ጁምባኦ ናብቲ ቦታ ብምኻድ ነቲ ሰብኣይ ይጽውዖ ጁምባኦ ወላ እኳ እቲ ናይ ታይቺ ሕግታት እንተኸልከሎ ንዓመታት ነቲ ኣረጊት ሰብኣይ ወይኒ እናምጽአሉ ይጸንሕ እዩ እቲ ኣረጊት ሰብኣይ ድማ ነቲ ወይኒ ብሓይሊ መንጢሉ ብምውሳድ ኣብ ኣየር ከም ዝሳፈፍ ይገብር እሞ ዘሰንብድ ናይ ሓይሊ ቁፅጽሩ የርእዮ ጁምባኦ እቲ ወይኒ ንምምንጣል ክቃለስ እንከሎ ከይተፈለጦ እቲ ኣረጊት ሰብኣይ ዝገብሮ ነበረ ምንቅስቓሳት እውን ክቐድሕ ይጅምር በዚ ኣገባብ ድማ እቶም ብመምሃራኑ ዘይፍቀድሉ ናይ ውግእ ጥበባት ብምስጢር ይመሃሮም ጁምባኦ ግን ብዛዕባ እቲ ስም ብዙሕ ይግደስን እዩ እቲ ኣረጊት ሰብኣይ ጁምባኦ ነብሲ ወከፍ ምንቅስቃሱ ብቕልጣፈ ክርድኦ ምስ ረኣየ ዝበለጸ እናፈተወ ይመጽእ ጁምባኦ በጻሒ ብቻ ዘይኮነስ ሓላው ናይቲ በዓቲ ኮይኑ ነቲ ኣረጊት ሰብኣይ ካብ ቤት ማእሰርቲ ዓሽጉ ሒዝዎ ዘሎ መፍትሕ ንኽሕሉ ብወገን ታይቺ ዝተኣመነ ሓደ ተምሃሮ እዩ ኣብ ሰዓት እቲ ድማ ናይ ታይቺ ተምሃሮ ናይ ቀጻል መርሐኦም ንምምራጽ ውድድር የካይዱ ኣለዉ እቲ ዓብዪ መምህር ዓብዪ ዓድን ድማ ነቲ ውድድር ብጥንቃቐ ይከታተልዎ ሽዑ ሓደ ማኦፋንግ ዝተባህለ ተምሃራይ ንኹሎም ካልኦት ስዒሩ እቲ ዓወት ኣሸናፊ ይኸውን ንሱ ድማ እቲ መራሒ ቦታ ናቱ ብቻ ከም ዝኾነ ይኣምን እቲ ዓብዪ መምህሮም ግና ጁምባኦ ገና ስለ ዘይመጸ እቲ ስነ ስርዓት ንኽነዋሕ ይሓትት ናይ ማኦፋንግ መምህር ግና ጁምባኦ ወላ እኳ እንተመጸ እቲ ዕጣን ነዲዱ ስለ ዝተወድአ እቲ ውድድር ኣብቂዑ እዩ እናበለ ክናገር እንከሎ ጁምባኦ ብሃንደበት ናብቲ መድረኽ ይወፅእ እቶም ክልተ ተምሃሮ ብሓይሊ ክዋግኡ ይጅምሩ ማኦፋንግ ከም ሰዓር ምስ ተረድኦ ብጥልመት ሓደ ሕውላማ የወፅእ ዋንያኦን እቶም ዓበይቲ ዓድን ግና ነቲ ዝገብሮ ዘሎ ነገር ብብልሓት እናስተውዓሉ እዮም ነይሮም ጁምባኦ እውን ብወገኑ ካብ ተኣሲሩ ዘሎ ኣረጊት ሰብኣይ ዝተምሃሮ እቶም 7 ቅድታት ተጠቒሙ ንማኦፋንግ ብዓወት ይስዕሮ ሽዑ ሓደ ካብቶም ዓበይቲ መምሃራን ጁምባኦ ካብቲ ዝተኸልከለ ጥበብ ተጠቒሙ እዩ ብምባል ይኸሶ ጁምባኦ ግና ብህድኣት ኮይኑ ሓደ ጥበብ ጽቡቕ ወይ ሕማቕ ዝኸውን በቲ ዝተጠቐመሉ ሰብ እዩ ኢሉ ይምልስ እቲ ዓብዪ ሰብኣይ ስሙ ካብ ምጽላመ የቋረጸን ኣብ መወዳእታ እቲ ዓብዪ መምህር ንጁምባኦ ከም መቕጻዕቲ ኣብ ሓደ ምስጢራዊ መንደቕ ተመሊሱ ንኽስልጥን ይፈርደሉ ጁምባኦ ግን በቲ ውሳነ ይተረበሸን እቲ መምህሩ ዝሃቦ እምነትን ነቲ መፍትሕ ምዕቃውን ከም ክብሪ ገይሩ ይቖጽሮ ግን ድማ ጁምባኦ ጅቡኡ ክድህስስ እንከሎ እቲ መፍትሕ ጠፊኡ ከም ዘሎ ይስተውዕል ኣብ መጀመርያ ዋንያኦ ዝወሰደቱ መሲልዋ ቁሩ ይጠራጠራ ብድሕሪ እዚ እቲ ታሪኽ ካብ ዝወፅዩ ናብቲ ናይ ቱቺ መሪሕነት ይቕየር ኣብኡ ነቲ ኣራዊት ትቆፃፀሮ ዩዌር ዝተባሃለት ጓል ከዓ ንሪኣ ንሳ ናይቲ ወገን ናይ ሓቂ መራሒት እያ ዕላማኣ ድማ ነቲ ብወገን ታይቺ ተኣሲሩ ዘሎ ነቲ ኣረጊት ሰብኣይ ንምፍታሕ እዩ ምክንያቱ እቲ ኣረጊት ሰብኣይ ንዓ ኣቦኣ እዩ ገለ ካብቶም ሰዓብታ ምስ ናይ ዳይ ሰራዊት ጥምረት ብምፍጣር ሓሳብ ይቕርቡላ ንሳ ግና ነቲ ሓሳብ ብትሪ ትነጽጎ ሰዓብታ ግን ኩሉ ንዓኺልና ኢና ንገብሮ እናበሉ ጸቕጥ ክገብሩላ ይጅምሩ እዚ ምንጻግ ድማ ነቲ ንጉስ ዳይ ይቆጥዖ ሽዑ ንሓደ ማስክ ዝገበረ ተዋጋይ ንኑየር ንኽቀትላ ይእዝዞ በትናት መጥቃዕቲ ከዓ ዩዌር ብመርዛም ኢድ ትውቃዕ በዚ መጥቃዕቲ ዝተነኽአ ሰብ ንሰለስተ መዓልቲ ብቻ እዩ ህይወት ዝህቦ ብጣዕሚ ሓደገኛ እውን እዩ ንሳ እውን እዚ ስለ ትፈልጥ ካብኡ ሃዲማ ተምልጥ ኣብቲ ግዘቲ ድማ እቶም ጸላእቲ ነቲ ኣብ ግዝኣት ታይቺ ተዓሽጉ ዘሎ መራሒኦም ንምፍታሕ ብወገን ታይቺ ንብድምሳስ ተስማዕሚዖም ኣለዉ ዕላምኦም ድማ ኣብቲ ዞባ ዘለዉ 8 ዓበይቲ ወገናት ንምጥፋእ እዩ ነይሩ ብኻሊእ ወገን ድማ ጁምባኦን ዋያኦን ናይ ዘላለማዊ ህይወት ክህቦም ዝኽእል ክኒናት ምስራሕ እዮም ተጸሚዶም ዘለዉ ዋንያኦ ነቲ ዝጠፍአ መፍትሕ ክእልሾ ከም ዘለዎ ላ ተዘኻኸረቶ ንሱ ግና ነቲ ክኒናት ኣብ ምሻጥ እዩ ጥራሕ ተጸሚዱ ዘሎ ንዋንያኦ ነቲ እቶን ንኽትሕሉ ሓዲግዋ ከዓ ይኸይድ በቲ ዝረኸቦ ገንዘብ ድማ መዘናግዒ ኣቕሓ ክዕድገላ ከም ዝኾነ ቃል ይኣትወላ ብድሕሪ እዚ ጁምባኦ በይኑ እናተጓዓዘ እንከሎ እቲ ኣራዊት መጺኡ ነቲ ኢዱ ዝነበረ መስተ መንጢሉ ይወስዶ ናብ ሓደ ቦታ እውን ይመርሖ ጁምባኦ እናሰዓበ ክከይድ እንከሎ ነታ ቅድሚ ሕዚ ርእይዋ ዝነበረት ዩዌር ዝተባሃለት ጓል ደኺማን ርሳስ ሒታን ይረኽባ ጁምባኦ ብመርዚ ተመሪዛ ከም ዘላ ምስ ዝተውዓለ ብዘይ ዝኾነ ምንም ምጥርጣር ሓደ ካብቶም ዝሰርሖም ክኒናት ይህባ በቲ ናይ ታይቺ ጥበብ ተጠቒሙ እውን እቲ ኣካላታ ዘሎ መርዚ የውፅአላ ኣብቲ ግዘቲ ግን እቶም ክልተ ገጽ ዘለዎም ተዋጋእቲ ናብ ወገን ታይቺ ብርቱዕ መጥቃዕቲ ይሰዱ ኣለዉ
እቶም ተምሃሮ ክከላኸሉ ወላ እኳ እንተሞከሩ ግን ድሞ ኣይከኣሉን። እቶም ጸላእቲ ከም ኣጋንንቲ ሓይሊ ብምዃን ጥቕዓቶም ይቕጽሉ። ናብዚ ዝመጽሉ ቀንዲ ዓላማ ነቲ ተኣሲሩ ዘሎ መራሒኦም ንምፍታሕ እዩ ነይሩ። ብኻሊእ ወገን ድማ ጁምባኦ ነቲ ናይ ውግእ ጥበብ ምንቅስቓሳቱ ብዘለጸ ክመልኮመታን ልምምዱ ይቕጽል ኣሎ። ብዙሕ ከይጸንሐት እታ ንሱ ዘድሓና ጓል ዩየር ትነቅሕ። ጁምባኦ ትኩር ኢሉ ክጥምታ እንከሎ ንሳ ግና እንታይ ይሓስብ ከም ዘሎ ስለ ዘይተረድኣ ሱቕ ኢላ ትደናገር። ከም ሓቁ ግን ጁምባኦ ህይወታ ስለ ዘድሓነ እንታይ ዓይነት ሽልማት ክረክብ ከም ዝኽእል ጥራይ ዝሓስብ ነይሩ። ነቲ ኣጋጣሚ ተጠቒሙ ከዓ ንሓደ ወዲ ዝምጥን ሽልማት ንኽትወ ይሓታ። ንሳ ግና እቲ ዝገየደ ነገር ስለ ዝሓሰበት ብጣዕሚ ትቁጣዕ። ጁምባኦ ግን ሽግር ንኸይመጽእ ብቕልጡፍ ሓቢርና መስተ ጥራይ ክንሰቲ እዩ ድሌተይ ኢሉ የረድኣ። ዩየር ንጁምባኦ ብጌጋ ተረዲኣቶ ከም ዝነበረት ሓሳባ እውን ኣርሒቓ ከም ዝኸደት ሓስብ እሞ ቁሩ ትሓፍር። ሽዑ ሓቢራቶ ምስኡ ኮይና ክትሰቲ ትስማዕማዕ። ቅድሚ ምፍላያ ድማ ምስጋና ትገልጸሉ። ጁምባኦ እንደገና ስማመን ምዃኑ ይሓታ እሞ ንሳ ድማ ዩየር ኢላ ትመልሰሉ። ጁምባኦ ብጣዕሚ ተሓጒሱ ናይ ወይኒ ጥርሙዝ ሂቡ ይሰዳ። ብድሕሪ እዚ ጁምባኦ ምስ ዋንያኦ ኣውን ከለው ካብ ወገን ታይቺ ሓደ ዘሰንብት ደወል ይስማዕ። ጁምባኦን ዋንያኦን ሓደጋ ከም ዘሎ ስለ ዝተሰምዖም ብፍጥነት ናብኡ ይኸዱ። ኣብኡ ምስ በጽሑ ብዝረእይዎ ነገር ግና ብጣዕሚ ዘይተጸበይዎ እዩ ነይሩ። እቲ ተኣሲሩ ዝነበረ ኣረጊት ሰብኣይ በቶም ሰዓብቱ ይፍታሕ። እቲ መፍትሒ እውን ይርከብ እሞ እቲ ምስጢራዊ መከላኸሊ ተሰይሩ ድሕሪ 12 ዓመታት እቲ ኣረጊት ሰብኣይ ነጻ ይኸውን። እቶም ናይ ታይቺ ተምሃሮን መራሒኦምን እኳ እንተመጹ በቲ ናይ ዲመን ኪንግ ሓይሊ ግና ናይቲ ኣረጊት ሰብኣይ ከሸንፍዎ ይከኣሉን። ኣብ ተወሳኒ ሰዓት እቲ ዓብዪ መምህሮም ጣልቃ ያቲ። ክልቲኦም ወገናት ብዛዕባ እቲ ናይ ቀደም ቂም እናተኻሰሱ ኣብ ብርቱዕ ውግእ ይጽመዱ። ብኻሊእ ወገን ድማ ጁምባኦን ዋንያኦን ኣብቲ ወገኖም ዝወረደ ዕንወት ምስ ረኣዩ ደንዚዞም ይተርፉ። ኣብ ማእኸል እቲ ፍርስራስ ድማ ሓደ ብህይወት ዝተረፈ ማኦፋንግ ዝተባሃለ ወዲ ብቻ ይረኽቡ። ንሱ ድማ ብናይ መወዳእታ ዓቕሙ ህይወትኩ መድሕን እሞ ካብ ዝህደሙ ይብሎም። እቲ ናይ ኣጋንንቲ ወገን ነቲ መፍትሒ ዕሹግ ሒዙ ይመጽእ። ሽዑ እቲ ኣረጊት ሰብኣይ ነቲ ጁምባኦ ኣብ ቤት ማእሰርቲ እንከሎ ዘምፀሉ ዝነበረ ወይኒ መስጊኑ ኬድካ ነቲ መምህር ከኣልሾ ኢሉ ይናገሮ። ጁምባኦ እዚ ምስ ሰምዐ ብፍጥነት ከይዱ ነቲ መምህር ይእልሾ እሞ ኣዝዩ ሕማቕ ኩነታት ኮይኑ እውን ይረኽቦ። እቲ መምህሩ ብናይ መወዳእታ ምስትንፋሱ ንጁምባኦ ናይ ታይቺ ሓድሽ መራሒ ገይሩ ይሸቦ። ከምኡውን ካብቶም ቅድሚ ሕጂ ነቲ ናይ ኣጋንንቲ ወገን ዘባረሩ 8 ዓበይቲ ወገናት ሓገዝ ንኽሓትት ይነግሮ። ድሕሪኡ እቲ መምህር ይዓርፍ። ንጽባሐይቱ ኩሉ ሰብ ኣብ ዓብዪ ሓዘን እዩ ነይሩ። ዋንያኦ ንጁምባኦ ተጽናንዖ ናይ ንፋስ መዘናግዒ ትህቦ። በቲ ለይቲ ድማ ዩየር በይና ኮይና እምብልታ እናተፃወተት እንከላ ሓደ ሰብ ይሪኣ። ዩየር ድሕሪ 12 ዓመታት ምስ ኣቦኣ ብምርኻባ ብጣዕሚ ትስንብድ። ከም ዝፍለጥ እቲ ናቶም ወገን ቱቺ ብሰንኪቶም 8 ዓበይቲ ወገናት ካብቲ ዞባ ተባሪሩ እዩ ነይሩ። ኣብቲ እዋን እታ ኣዲኣ ተቐቲላ ኣቦኣ ድማ ተኣሲሩ እዩ። ካብቲ ሰዓት ጀሚሩ ከዓ ኣቦኣ ነቶም 8 ዓበይቲ ወገናት ዓብዪ ጽልእ ሓዲርዎ ሕነ ንምፍዳይ ትኽክለኛ ግዜ ይጽበ። ዩየር ግን እቲ ወገኖም ብሰራዊት ዳይ ይዝወር ከም ዘሎን ንሳ እውን ንወገኑ ትመርሕ ከም ዘላን ትነግሮ። ኣቦኣ እዚ ምስ ሰምዐ ጸጥ ይብል። እቲ ኣረጊት ሰብኣይ ኣብ ውሽጢ ወገን ቱቺ ዓብዪ ጌጋ ከም ዘሎ ይግንዘብ። ስርሑ ምስ ወድአ ከዓ ንዩየር ሒዝዋ ንክምለስ ቃላት ኢላ ይወፅእ። ድሕሪ ቁሩብ ግዜ ናብቲ ናይ ቱቺ ዋና ቤት ጽሕፈት ይበጽሕ። ንዩየር ጓሉ ብምጉድኦምን ብምጥላሞምን ድማ ነቶም ሰዓብቱ ሕርቃኑ ይገልጸሎም። ንሳቶም ግና ኩሉ ዝገበርናዮ እኮ ንዓኻ ንምፍታሕ እዩ ኢሎም ይምልሱሉ። ብዙሕ ከይጸንሐ እቲ ማስክ ዝገበረ ተዋጋይ ኣብ ንጉስታይ ሓደ ትእዛዝ ሒዙ ይመጽእ። እቲ ትእዛዝ ድማ ነቶም ዝተረፉ 8 ዓበይቲ ወገናት ንምጥፋእ ሓቢሮም ንክሰርሑ ዝጽውዕ እዩ ነይሩ። ኣብ መጀመርታ እቲ ናይ ቱቺ መራሒ ይኣቢ። ዋላ እውን እቲ ማስክ ዝገበረ ተዋጋይ እንተጥቅዖ ግን ድማ ብጣዕሚ ሓያል ኮይኑ እውን ይጸንሖ። ኣብ መወዳእታ ክልቲኦም ወገናት ተስማዕሚዖም ሓይሎም ንክወሃሃድ ይውስኑ። ሓደ መዓልቲ ኣዛዚ ሊንሽዋን ከተማ ዩቻንግ እንደገና መጥቃዕቲ ከም ዝተደቀነላ ይፈልጥ። እንደገና ምስቲ በዓል ስልጣን ተራኺቡ ሰራዊት ንኽልእኽ እውን ይልምኖ። ግን ድማ ሕቱ እንደገና ይንጸግ። እቲ በዓል ስልጣን ንጉስ ብዓበይቲ ጉዳያት ሃገር ተጸሚዱ እዩ ዘሎ ብምባል የሰናብቶ። ሊንሽዋን ብጣዕሚ ይበሳጨ። ኣብቲ ግዜቲ ጁምባኦ ንክሰናበቶ ይመጽእ። ክልቲኦም ናይ መወዳእታ መስተ ሓቢሮም ይሰትዩ። ሽዑ ጁምባኦ ካብተን 8 ዓበይቲ ወገናት ሓገዝ ንኽሓትት መደብ ከም ዘለዎ ይነግሮ። ሊንሽዋን ነዚ ምስ ሰምዐ ዝተፈለየ ሓሳብ ይቕርበሉ። መጀመርያ ናይ ዕልዋ ሰራዊት ነቃወም፣ ድሕሪኡ ድማ ነቲ ናይ ኣጋንንቲ ወገን ክንገጥሞ ኢና ይብሎ። ንጁምባኦ ግና እዚ ሓሳብ እዚ ክቕበሎ ዘይኽእል መስመር መጥሓስ ኮይኑ ይስምዖ።
በትናይ ነዊሕ ዓመት ዓርኩ ተስፋ ስለ ዝቆረፀ ድማ ገዲፍዎ ይወፅእ ቅድሚ ምፍላዮም ግና ጁምባኦ ንሊንሽዋን ኣብ ንእስነትና ኣብ ክረምቲ ግዜ ኣብ ትሕቲኦም ኮይና ንፃወት ዝነበራሉ ግዜ ትዝክሮዶ ኢሉ ይሓቶ ጁምባኦ እናረሓቐ ክኸይድ እንከሎ እቲ ዝኽሪ ኣብ ኣእምሮ ሊንሽዋን ይመላለስ ነይሩ ብኻሊእ ወገን ድማ እቶም መራሕቲ ዓበይቲ ወገናት በብሓደ ይማረኹ ኣለዉ እዚ ድማ ነቲ ናይ ኣጋንንቲ ሓይሊ ንምዕባይ ዝግበር ጸሊም ስነ ስርዓት ከም መስዋእቲ ንምጥቃም እዩ ነይሩ ሓደ መዓልቲ ካብ ሓደ ዘሰንብድ ቃላይ ማይ ሓደ ፍጡር ነቲ ጸሊም ሓይሊ ተቆፃፂሩ ይወፅእ ንሱ እውን ነቲ መርዛም ኢድ ዘለዎ ማስክ ዝገበረ ተዋጋኢ እዩ ነይሩ እቲ ክልተ ገጽ ዘለዎ ተዋጋኢ ድማ በቲ ሓይሊ ይግረም እሞ ነቲ ናይ መወዳእታ 10 ደረጃታት ናይ ኣምላኽ ዝመስል ሓይሊ ንምምላእ ናይ ድራገን ክሪስታል ክረኽቡ ከም ዘለዎም ይዛረብ ኣብቲ ግዜቲ ጁምባኦ ኣብቲ ናይ 8 ዓበይቲ ወገናት ቅዱስ መራኸቢ ቦታ ዎንግ ክሊፍ ዝተባሃለ ይበፅሕ ኣብኡ ከዓ ሓገዝ ዝደሊ ሓደ ሻወሺ ዝተባሃለ ልኡል ይረክብ ንሱ ካብ ሓደ ብናይ ኣጋንንቲ ሓይሊ ዝጠፍአ ወገን ኮይኑ በይኑ ዝተረፈ ሰብ እዩ ከዓ ክልቲኦም ናብቶም መራሕቲ ይቐርቡ ጁምባኦ እውን ዕላምኡ እንታይ ከም ዝኾነ ይገልጽ ኣብቲ ሰዓት ጁምባኦ ዝኾነ ነገር ጌጋ ከም ዘሎ ተሰሚዕዎ እዩ እቶም መራሕቲ 8 ዓበይቲ ወገናት መልሲ ይሃብዎን እቲ ሓቂ ከዓ ኩሎም ብናይ ኣጋንንቲ ወገን ተቐቲሎም ስለ ዝነበሩ እዩ ጁምባኦ በቲ ዝኾነ ነገር ብጣዕሚ እናደድ እሞ ነቲ ደው ኢሉ ዝነበረ ኣረጊት ሰብኣይ ከጥቅዖ ይጅምር እቲ ኣረጊት ሰብኣይ ሲ ንዮ የረብዖ እዩ ግን ድማ እቲ ኣረጊት ሰብኣይ እውን ንኹሉ ናይ ጁምባኦ ምንቅስቓሳት ብቐሊሉ ይከላኸሎ ነይሩ ጁምባኦ በቲ ናይ መምህሩ ሞትን ዕንወት ወገኑን ዝመጽኦ ሕርቃን መጥቃዕቱ ይቕጽል ዋንያኦ ክትሕግዞ ወላ እኳ እንተፈተነት ንሳ ግና ተደፊኣ ምስ ሻወሺ ትጋጮ እዚ ከዓ ንናይ ጁምባኦ ሕርቃን ዝያዳ የባርዖ ጁምባኦ ከይተፈለጦ ነቲ ኣረጊት ሰብኣይ ሓንቲ ብርቱዕ መጥቃዕቲ ይስንዝረሉ ኣብቲ ሰዓት እዚ ዩየር ትመጽእ እሞ ኣብ መንጎኦም ደው ትብል ኣቦኣ ንሳን ጁምባኦን ከም ዝፋለጡ ምስ ረአየ ብጣዕሚ ይግረም ጁምባኦ እውን እዚ ሰብ እዚ ንዩየር ኣቦኣ ምዃኑ ምስ ፈለጠ ደንዚዙ ይተርፍ ሽዑ እቲ ኣረጊት ሰብኣይ እቲ ናይ ሕነ ምፍዳይ ስርሑ ከም ዝተዛዘመን ምስ ጁምባኦ እውን ክዋጋእ ድሌት ከም ዘይብሉን ይገልጽ ክወፁ እናተዳለዉ ከለዉ ግና እቲ ማስክ ዝገበረ ተዋጋኢ ብትእዛዝ ንጉስ ዳይናኡ ይመጽእ ሽዑ ኣብ መንጎቶም ክልተ ሓያላት መራሕቲ ብርቱዕ ውጊ ይካየድ ድሕሪ ዝተወሰነ ባሲ እቲ ማስክ ዝገበረ ተዋጋኢ ነቲ ኣረጊት ሰብኣይ ክስዕሮ ይጅምር ሽዑ ጁምባኦ ጣልቃ ብምእታው ነቲ ናይ ጸላአ ማስክ የልግሶ እቲ ሓቂ ብጣዕሚ ዘሰንብድ እዩ ነይሩ እቲ ማስክ ዝገበረ ተዋጋኢ እቲ ናይ ጁምባኦ ናይ ቀደም ናይ ልቢ ዓርኩ ዝነበረ ሊንሽዋን ኮይኑ ይጸንሕ እዚ ኩሉ ዕንወት ወገናት ንሱ ካብ ድሕሪት ኮይኑ ዘተሓባበሮ ጥልመት እዩ ነይሩ ሊንሽዋን እንደገና ንጁምባኦ ናኡ ንኽሕወስ ይሓቶ ጁምባኦ ግና ይዓቢ ዋንያኦ ንሊንሽዋን ክተጥቅዖ ምስ ፈተነት ከዓ ብቐሊሉ ሒዙ የንቀጥቅጣ ጁምባኦ ክሕግዛ እኳ እንተፈተነ ዓቕሙ ግና ክመያጠን ኣይከኣለን እቲ ኣረጊት ድማ ነቲ ናይ ድራጎን ክሪስታል ንጁምባኦ ሂቡ ምስቶም ካልኦት ንኽሃድም ይነግሮ እቲ ዘሕዝን ግና እቲ ኣረጊት ሰብኣይ ብመርዛም ኢድ ተነኺኡ ስለ ዝነበረ ሽዑ ተወቂዑ ቁሩፅ ጸኒሑ ከዓ ይዓርፍ ድሕሪኡ ዋንያኦ እውን ናብ ኣፍ ሞት ትቀራረብ እያ ዘላ እቲ መርዚ ኣብ ኣካላታ ስለ ዝተዘርግሐ ክትቃለሶ ይከኣለትን ጁምባኦ ነቲ መርዚ ንምውፃእ ብዙሕ ወላ እኳ እንተፈተነ ግን ድማ ምንም ነገር ክሰርሐሉ ይከኣልን ዋንያኦ ብናይ መወዳእታ ዓቕማ ነታ ናይ መወዳእታ ናይ ንፋስ መጻወቲታት ትህቦ ደጊማ ድሕሪ እዚ ምስኡ ክትጻወት ስለ ዘይትኽእል ድማ ይቅርታ ትሓቶ ዩየር ብጸጥታ እናረኣየትን ከላ ዋንያኦ ተዓርፍ ጁምባኦ እውን ባዕሉ ይቐብራ ሓዘኑ ድማ ብቓላት ዝግለጽ ኣይነበረን ኣብቲ ሰዓት ብሃንደበት ክልተ ካብቲ ናይ ኣጋንንቲ ወገን ዝኾኑ ተዋጋእቲ መጺኦም የጥቅዕዎ እቲ ክልተ ገጽ ዘለዎ ተዋጋኢን ሓንቲ ጓል ኣንስተይቲ ተዋጋኢትን ኮይኖም ጁምባኦ ብገመድ ኣሲሮም ክቐትልዎ ይፍትኑ ብዙሕ ከይደንጎየ እውን ብብርቱዕ መጥቃዕቲ ተሃሪሙ ናብ ሓደ ሩባ ይወድቕ ኣብ ውሽጢ ማይ እናጠሓለ እንከሎ ግና እቲ መምህሩ ዝነገሮ ነገር እቲ ናይ ቀደም ትምህርታቱ ናብ ኣእምሩ ይመጸሉ ኣብቲ ሰዓት እቲ ናይ ማርሻል ኣርት ጥበብን ናይ ውሽጢ ሓይልን ሓቀኛ ምስጢር ይገሃደሉ እቶም ዘጥቅዕዎ ሰባት ጁምባኦ ሞይቱ ክኸውን እናተጸበዩ እንከለዉ ብሃንደበት ኣብ ቅድሚኦም ደው ምስ በለ ግና ብጣዕሚ ይስንብዱ ጁምባኦ ሕጂ ሙሉእ ንሙሉእ ተቐይሩ እዩ ዘሎ መጥቃዕቶም ዋጋ ዘይብሉ ይኸውን ጁምባኦ ንኹሎም ብቐሊሉ ይስዕሮም እቲ ክልተ ገጽ ዘለዎ ተዋጋኢ እውን ይሰዓር በቲ ካሊእ ወገን ድማ ኣብቲ ናይ ኣጋንንቲ ቤት ጽሕፈት ኣብ መንጎቱ ንጉስ ዳይን ሊንሽዋንን ሓደ ወጥሪ ይፍጠር እቲ ንጉስ ዳይ ሊንሽዋን ትእዛዙ ይጥሕስ ከም ዘለዎ ስለ ዝተሰምዖ ወታደራቱ ልኢኹ ንሊንሽዋን ንኽቐትልዎ ይነግሮም ግን ድማ እቶም ወታደራት በብሓደ ይወድቁ እምበር ንሊንሽዋን ክስዕርዎ ይከኣሉን ዋላ እቲ ንጉስ ባዕሉ ተሳዒሩ ብብርቱዕ መቕሰልቲ ይወርዶ
ኣብቲ ሰዓትቲ ዩየር መፅያ ነቶም ጸላታ ነንሕሕሎም ክዋግኡን ከለዉ ክትሪኦም ከላ ብጣዕሚ ደስ ይብላ። ንሳ እውን ናብቲ ውግእ ተኣትሞ ግን ድሞ ሊንሽዋን ብሓይሊ ደፊኡ ናብ ርሑቕ ይሽንድዋ። ኣብቲ ሰዓት ብሃንደበት ጁምባዎ መፅዩ ንሊንሽዋን ካብቲ ዝሓዞ ናይ ጥፋት መንገዲ ንኽምለስ ይልምኖ። ሊንሽዋን ግና በቲ ኣብ ልዕሊ መንግስቲ ዘለዎ ጽልኢ ተዓዊሩ ስለ ዝነበረ ናይ ጁምባዎ ሕቶ ሽዑ ንሽዑ ይነጽጎ። በቲ ናይ ቀደም ናይ ንእስነት ዕርኽ ዝነበሩ መናእሰያት ሕዚ ሓያል ውግእ ኣብ መንጎኦም ይጅምር። ጁምባዎ ዘደንፂ ናይ ውግእ ጥበብ እናርኣየ ክልቲኦም ብሓይሊ ማዕረ ይኾኑ። ድሕሪ ቁሩብ ግዜ ከዓ እቲ ድራጎን መፅዩ ናብቲ ውግእ ይሕወስ። እቲ ናይ ኣራዊት ፈትሊ ንሊንሽዋን ይኣስሮሞ ጁምባዎ ነቲ ኣጋጣሚ ተጠቒሙ መጥቃዕቱ ይቕጽል። ኣብ ውሽጢ ሓደ ካብ ሃሪ ዝተሰርሐ ዓብዪ ክቢ ከዓ ውግኦም ይቕጽሉ። ሊንሽዋን ግን ናብቲ ርእሲ ኣራዊት ብምድያብ ነቲኡ ዝነበረ ክሪስታል መንጢሉ ይወስዶ። ነቲ ክሪስታል ምስ ወሓጦ ድማ ሓይሉ ብዕፅፊ ይውስኽ። እቲ ውግእ ክሳብ ሓደ ዓብዪ ገደል ዝፈርስ ብጣዕሚ ሓያል እዩ ነይሩ። ሻዎሺን እቶም ካልኦት ተምሃሮን ድማ ምስቲ ናይ ኣጋንንቲ ሓይሊ ውግኦም ይቕጽሉ። በተወሃሊ ወገን ጁምባዎን ሊንሽዋንን ካብቲ ዝወደቖም ገደል ነቒሖም ባእሶም ይቕጽሉ። ሊንሽዋን ንሓደ ዓብዪ ዓንዲ ከም መጽዋር ተጠቒሙ መጥቃዕቱ ይሰድድ። ኣብቲ ሰዓት እቲ ጁምባዎ ነቲ ኣብ ኣካላት ሊንሽዋን ዝነበረ ዝተበላሸወ ጸሊም ሓይሊ ንክወፅእ ይገብሮ። ሊንሽዋን ሓይሉ እናደኸመ ምስ ከደ ግራ ይተኣታቶ። ጁምባዎ ድማ እቲ ናይ ኣጋንንቲ ሓይሊ ምስ መርዚ ተሓዊሱ ስለ ዝወፀ ብሓይሊ ክትጥቀመሉ እንድሕር ደሊኻ ናብ ሞት ከም ዘብፅሕ የረድኦ። ሕዚ እውን ከይረፈደን ከሎ ጁምባዎ እቲ ዓርኩ ተጣዒሱ ናብቲ ዝነበሮ ንኽምለስ ደጋጊሙ ይልምኖ። ሊንሽዋን ግና ንናይ መወዳእታ ግዜ ሓይሉ ክጥቀመሉ ይፍትን። ኣብቲ ሰዓት እቲ ኩነታቱ እናገደደ ይኸይድ። ሊንሽዋን እውን ኣብ ናይ መወዳእታ ሰዓቱ እቲ ጌጉኡ ይግንዘብ እሞ ነቲ ብንእስነቶም ኣብ ትሕቲኦም ኮይኖም ዝፃወትሉ ዝነበረ ግዜ ናብ እምርኡ ይመጾ። ጁምባዎ እውን ነቲ ግዜ እናዘከረን ከሎ ሊንሽዋን ይዓርፍ። ብድሕሪ እዚ ዩየር በቲ ድራጎን ብምጥፍኡ ውሽጣ ሓዘን ይስምዓ። ግን ድማ ጁምባዎ ብሂወት ብምትረፉ ከዓ እቲ ሓዘና ይቐልል። ንጽባሒቱ እቶም ሰለስተ ጁምባዎ ዩየርን ሻዎሺን ኮይኖም ጉዕዞኦም ይቕጽሉ። ዩየር ንበይና ሓድሽ ናይ ሰላም ሂወት ንምጅማር ከዓ ተሰናቢታቶም ትኸይድ። ጁምባዎ ዩየር እናኸደት እናርኣያ ብጸጥታ ስቑ ኢሉ የፋንዋ። ሻዎሺ ንምንታይ ንበይና ከም ዝሰደዳ ሓቶን ከሎ ናይ ጁምባዎ መልሲ ክልተ ሰባት ክራኸቡ ዕድል እንተሃልይዎም መንገዶም ዳግማይ ምርኻቡ ዘይተርፍ እዩ ብምባል ፍሽኽ ኢሉ ይምልሰሉ። ብድሕሪኡ ጁምባዎ እውን ንበይኑ ንኽነብር ወሲኑ ናብቶም ሰለስተ ኣኽራን እምባ ይመርሕ። ንድሕሪት ከይተመለሰ ከዓ እናገስገሰ ይኸይድ። ሻዎሺ እውን ግነኡ ይተረፈን ሱቕ ኢሉ ምንም ከይተዛረቦ ብጸጥታ ይስዕቦ። እቲ ታሪኽ ኣብዚ ይውዳእ። ናይዚ ፊልም ዋና መልእኽቲ ወላ እኳ እቲ ዝለዓለ ናይ ውግእ ጥበብ እንተሃልወካ ንዘይኾነ ዕርክቲ ተኣሚንካ ግና ሂወትካ ብሓደ ግዜ ክትበላሸ ትኽእል እያ ዝብል እዩ። ንስኹም ከ ካብዚ ፊልም እንታይ ተማሂርኩም? ሓሳብኩም ኣብ ኮመንት ጽሓፉልና ኢኹም። እዚ ቪድዮ እንተፈቲኹም ላይክ ግበሩ። ክሳብ ሕዚ ሳብስክራይብ ከይገበርኩም እንድሕር ሃሊኹም ድማ ሳብስክራይብ ብምግባር ኣባል ቤተሰብና ኩኑ። ኣብ ቀጻሊ ቪድዮ ክሳብ ንራኸብ ሰላም።